ሰላም፣ ከመይ ተምሲ ክቡራትን ክቡራንን ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 3 ሰነ ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናድኦና ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ። ብቐንዲ ነጥብታቱ ከኣ ፍልም። ሃገራዊ ኮርፖሬሽን መድሕን ኤርትራ መበል 19 ስሩዕ ኣኼብኡ ኣቃኒዑ። ክፍለ ሰራዊት 5ን 25ን ምምሕዳራት ንኡሳን ዞባታት ኣኽርያን ማእከል ከተማን ናይ ምዝንጋዕ መደባት ወዲቦም። ንመንእሰያት ሰራሕተኛታት መንግስቲ ኣብ ንኡስ ዞባ ባረንቱ ኣብ ምክልኻል ገበናትን በደላትን ዘተኮረ ኣስተምህሮ ተዋሂቡ። ቻይና ንዲፕሎማስያዊ ዝርርብ ቅሩብነት ከም ዘይብላ ካብ ኣሜሪካ ንዝቐረበላ ወቐሳ ብትሪ ነጺጋቶ። ኔቶ ንዩክሬን ዝገብሮ ዘሎ ወተሃደራዊ ደገፍ ደው ክብል ዝጽውዕ ሰላማዊ ሰልፍታት ኣብ ኢጣልያ ተኻይዱ። ኣብ ህንዲ ብዘጋጠመ ሓደጋ ምግጫው ክልተ ናይ መጓዓዝያ ባቡራት ኣስታት 300 ሰባት ከም ዝሞቱ ተገሊጹ። ሃገራዊ ኮርፖሬሽን መድሕን ኤርትራ መበል 19 ስሩዕ ኣኼብኡ ኣቃኒዑ። ወኪል ኤሪና ናዝሬት በይን ንዘዳለወቶ ጸብጻብ ሻም ተወልደ ከቕርበልና እዩ። ሃገራዊ ኮርፖሬሽን መድሕን ኤርትራ መበል 19 ስሩዕ ሓፈሻዊ ዓመታዊ ኣኼባ ወነንቲ ብርኪ ብ3 ሰነ ኣብ ሆቴል ኣስመራ ፓላስ ኣቃኒዑ። ኣብ ሃገራዊ ኮርፖሬሽን መድሕን ኤርትራ ኣቦ መንበር ቦርድ ዳይሬክተራት ኣቶ ገብረብርሃን ምሕረተኣብ፣ እቲ ማሕበር ኣብ 2022 ብ8 ሚእታዊት ዕቤት ከም ዘርኣየ፣ ኣብ ዞባ ጋሽ ባርካ ዘሎ ሕርሻ ሸምሸምያ፣ ኣብ ወፍሪ መግቢ እንስሳን ቤት መግቢ ሩፍ ጋርደንን ብዝሓየለ ክስርሓሉ ኣዘኻኺሩ። ግዝያዊ ኣካያዲ ስራሕ ሃገራዊ መድሕን ኮርፖሬሽን ኤርትራ ኣቶ ጳውሎስ ተኽለኣብ ኣብ ዘቕረቦ ጸብጻብ፣ ኣብ ዓመተ 2022 ኣብ ሃገርና ምስ ናይ ዝሓለፈ ዓመታት ብምንጽጻር ዝሓሸ ኩነታት ሓደጋ ከም ዝተራእየ ብምሕባር፣ ካብ ሓፈሻዊ መሸጣ ኣገልግሎት መድሕን 88.3 ሚልዮን ናቕፋ መኽሰብ ከም እተረኽበን፣ ኣብ ጉጅለኣዊ መድሕን ህይወት እውን ኣብ 2018 1 ሚእታዊት ዝነበረ ኣብ 2022 ናብ 8 ሚእታዊት ከም ዝዓበየ ሓቢሩ። እቲ ኮርፖሬሽን ካብ ዝረኸቦ መኽሰባት ናብ ሰብ ብርኪ ንምምቕራሕ ብኣባላት ቦርድ እማመ ከም ዝቐረበ ጠቒሱ ድማ፣ ዓመተ 2022 ኣብ ታሪኽ ናይቲ ኮርፖሬሽን ብመኽሰብ ይኹን ንሰብ ብርኪ ብዝኽፈል ብጽሒት ዝለዓለ ቦታ ዝሓዘት ዓመት ምንባራ ገሊጹ። ካብ ክፍሊ መድሕን ህይወት ሃገራዊ ኮርፖሬሽን መድሕን ኤርትራ መንእሰይ ሰናይት ሃብተሚካኤል ንሓፈሻዊ ንጥፈታት ስራሕ እቲ ቦርድ ኣመልኪታ ኣብ ዘቕረበቶ ጸብጻብ፣ እቲ ትካል ብዝተኸተሎ ቅኑዕ ስትራተጂን ኣመራርሓን በብዓመቱ ዕቤት ከም ዘርኣየ ኣብሪሃ። ሃገራዊ ኮርፖሬሽን መድሕን ኤርትራ ኣብ ውሽጢ ሃገርን ወጻእን ኣብ ዝተፈላለዩ ዓይነት ስርሓት ወፍሪ ከም ዘካይድ፣ ኣብ ደቡብ ሱዳን ምጡን ብርኪ ብምሓዝ ትካል መድሕን ከም ዘመሓድር፣ ኣብ ኬንያን ናይጄርያን ኣብ ዳግመ መድሕናት ብርኪ ከም ዝውንን፣ ኣብ ጋሽ ባርካ ኣብ ሕርሻ፣ ኣብ ከባቢ ኣስመራ ዓዲ ሰግዶ ናይ ምድላው መግቢ እንስሳ ብርኪ ከም ዘለዎ፣ ከምኡውን ኣብ ካልኦት ንግዲ ከም ዝነጥፍ ኣብቲ ኣኼባ ዝቐረበ ጸብጻብ የነጽር። ኣኼበኛታት ኣብ ዝቐረበ ጸብጻባት ብሰፊሑ ድሕሪ ምዝታይ፣ በቲ ኣብ ዓመተ 2022 ዝተረኽበ ዝለዓለ መኽሰብ፣ ሰብ ብርኪ ካብ ብጽሒቶም ናይ ህይወት መድሕን ክኣትዉ ዝኽእልሉ ባይታ ብምዝታይ ኣብ ምርዳእ በጺሖም። ክፍለ ሰራዊት 5ን 25ን ምምሕዳራት ንኡሳን ዞባታት ኣኽርያን ማእከል ከተማን ብምኽንያት መበል 32 ዓመት ናጽነት ብ1ን 2ን ሰነ ናይ ምዝንጋዕ መደባት ወዲቦም። ኣብቲ ክፍለ ሰራዊት 5ን 25ን ዝወደቦ ናይ ምዝንጋዕ መደብ፣ ኣዛዚ እዚ ተወርዋሪ ብርጋዴር ጀነራል ሓድሽ ኤፍረም፣ ሓለቓ ስታፍ ናይቲ እዚ ብርጋዴር ጀነራል ፍጹም ገብረሂወትን ኣዘዝቲ ክፍለ ሰራዊት ናይቲ እዝን ከምኡውን ተቐማጦ ሕምብርቲ ኣባርዳ፣ ክትመውሊዕ ሊባን፣ ተምሃሮ ኮሌጅ ስነ ፍልጠትን ምህንድስናን ማይ ነፍሕን፣ ተምሃሮ ካልኣይ ደረጃ ናይቲ ከባብን ተሳቲፎም። ኣዛዚ ክፍለ ሰራዊት 5ን 25ን ኮሎኔል ብርሃነ ኤልያስ ኣብ ዘስምዖ መደረ፣ ዝሓለፉ ክልተ ዓመታት ዘይከም ትምኒትን ባህግን ጸላእትና፣ ሰራዊት ኤርትራ ኣሰር ዝሓለፉን ዘሎን ወለዶም ኣሕዋቶምን ብምስዓብ ዳግማይ ሓድሽ ታሪኽ ዝሰርሕሉ ዓመታት ብምንባሩ፣ ንበዓል ናጽነትና ዝያዳ ድምቀት ከም ዝህቦ ገሊጹ። መንግስትን ህዝብን ኤርትራ እንትርፎ ናይ ሰላምን ምትሕግጋዝን ዛዕባ ናይ ዝኾነ ካልእ ኣጀንዳ ከም ዘይብሉ ፈተውትን ጸላእትን ዝፈልጥዎ ሓቂ ምዃኑ ድማ ኣስሚሩሉ። ኣብቲ ምምሕዳራት ንኡሳን ዞባታት ኣኽርያን ማእከል ከተማን ኣብ ቅንያት ጽምብል ናጽነት ኣብ ምኽባር ጸጥታ ተዋፊሮም ንዝነበሩ ኣባላት ሓይልታት ምክልኻል ዝገበርዎ እንግዶት ድማ ኣመሓዳሪት ንኡስ ዞባ ኣኽርያ ወይዘሮ ሊያ በረኸት ኣብን ኣካያዲት ስራሕ ንኡስ ዞባ ማእከል ከተማ ወይዘሮ ሳራ በርሀን ሎሚ ዝጽበየና ዘሎ ዝዓበየ ዕማም ምህናጽ ሃገር ምዃኑ ጠቒሰን፣ እጅጌና ሰብሲብና ንኹሉ ድልዋት ብምዃን ኣብ ልምዓት ሃገር ብዓጸፋ ክንሰርሕ ተላብየን። ሰለስቲኡ መደባት ብባህላዊ መሰናድኦታት ደሚቑ ነይሩ። ፖሊስ ዞባ ጋሽ ባርካ ምስ ሃማመተ ንኡስ ዞባ ባረንቱ ብምትሕብባር ንመንእሰያት ሰራሕተኛታት መንግስቲ ናይቲ ንኡስ ዞባ ኣብ ምክልኻል ገበናትን በደላትን ዘተኮረ ኣስተምሮ ሂቦም። ኣብቲ ብ31 ግንቦት ኣብ ከተማ ባረንቱ ዝተዋህበ ኣስተምሮ፣ ኣብ ፖሊስ ዞባ ጋሽ ባርካ ሓላፊ ምክልኻል ገበን ሜጀር ክፍለ ማርያም ገብረ ክርስቶስ፣ መንእሰያት ሰራሕተኛታት ኣፍልጦ ኣብ ምክልኻል ገበንን በደላትን ንቕሓቶም ኣበሪኾም ንሕብረተሰብ ኣብ ምምሃርን ኣርኣያ ብምዃንን ክነጥፉ ብምሕባር፣ ገበን ዝፈጸሙ ካብ ሕብረተሰብ ስለ ዘይክወሉ፣ መንእሰያት ሰራሕተኛታት መንግስቲ ምስ ፖሊስ ክተሓባበሩ ጸዊዖም። ኣብ መንጎ ገበናውን ሲቪላውን ሕግን ዘሎ ፍልልይን ተሓታትነቱን ዝርዝራዊ ሓበሬታ ድሕሪ ምሃብ ከኣ፣ ሜጀር ክፍለ ማርያም፣ ክብርታት ሕብረተሰብ ብግቡእ ተዓቂቦም ክቕጽሉን ግርጭታት ብዕርቂ ናይ ምድቃስን ልዕልና ሕግን ዘይምእዘዙ ናብ ሕጊ ናይ ምቕራብን ልምዲ ከማዕብሉ ከኣ ኣተሓሳሲቦም። ጸሓፊ ፖሊስ ዞባ ጋሽ ባርካ ካፒቴን ጸጋይ ሃይለ ብወገኑ፣ ኣብ ዝሓለፈ ዓመት 1088 ገበናት፣ 4753 በደላት ከም እተፈጸመ ጠቒሱ፣ ሰራሕተኛታት መንግስቲ ዝተዋህቦም ዕማም ብግቡእ ክፍጽሙ፣ ኣፍልጦኦም ኣብ ምክልኻል ገበንን በደልን ከዕብዩ ከኣ ተላብዮም። ኣብ መወዳእታ፣ ሓላፊ ክፍሊ ፖለቲካን ውዳበን ሃማመተ ዞባ ጋሽ ባርካ ኣቶ ማሪቆስ ግርማጼን፣ ብፖሊስ ዞባ ጋሽ ባርካ ንዝተዋህበ ሰፊሕን እዋናውን ሓበሬታ ብምምስጋን፣ መንእሰያት ሰራሕተኛታት መንግስቲ ንዝተዋህቦም ኣስተምህሮ ኣብ ግብሪ ከውዕልዎ መኺሩ። ተሳተፍቲ ኣብ ዝሃብዎ ርእይቶ ከኣ፣ እቲ ኣስተምህሮ ኣብ ምክልኻል ገበንን በደልን ዝጸንሖም ኣፍልጦ ዘዕብን መንእሰያት ሰራሕተኛታትን ህዝብን ምስ ፖሊስ ክተሓባበሩ ዝድርኽን ብምዃኑ ክድፍኣሉ ተላብዮም። ኣብ ንኡስ ዞባ ሓጋዝ 42 ደቂ ኣንስትዮ ዝርከብዎም 62 ተምሃሮ ቤት ትምህርቲ ሕርሻን ቴክኒክን ሓጋዝ ብቋንቋ ምልክት ንልዕሊ ሰለስተ ኣዋርሕ ሰልጢኖም። ኣብቲ ብ30 ግንቦት ዝተኻየደ ስነ ስርዓት ምምራቕ፣ ኣቦ ወንበር ሃገራዊ ማሕበር ጽሙማን ዞባ ዓንሰባ መምህር ደጀን ዘርአጋብር ኣብ ዘስምዖ ቃል፣ ንጽሙማን ክወሃብ ዝጸንሐ ኣካዳሚያዊ ትምህርቲ ካብ ቀዳማይ ክሳብ ሓምሻይ ዝነበረ ኣብዚ እዋን እዚ ክሳብ ሻምናይ ክፍሊ ይወሃብ ከም ዘሎ ጠቒሱ፣ እዚ ኣብ ቤት ትምህርቲ ሕርሻን ቴክኒክን ሓጋዝ ንተምሃሮ ቋንቋ ምልክት ዝተዋህበ ስልጠና ኣብ ኮሌጃት እውን ክካየድ መደብ ከም ዘሎ ሓቢሮም። ነቲ ስልጠና ዝሃበት መምህር ቤትኤል ስብሃቱ ንኤሪና ኣብ ዝሃበቶ ሓበሬታ፣ እቲ ንተምሃሮ ቤት ትምህርቲ ሕርሻን ቴክኒክን ሓጋዝ ዝተዋህበ ቋንቋ ምልክት ምስ ጽሙማን ንኽረዳድኡ ንኽሕግዞም ዝዓለመ ምዃኑ ብምሕባር፣ ሕብረተሰብ ኣብ ጽሙማን ከይተሓጽረ ንኻልኦት ዝተፈላለየ ስንክልና ዘለዎም ዜጋታት ኣብ ምቕሳም ሞያ ይኹን ካልእ ሓገዝ ክገብረሎም ተላብያ። ኣብ መዛዘሚ ኣካያዲ ስራሕ ምምሕዳር ንኡስ ዞባ ሓጋዝ ኣቶ ተኽለሃይማኖት ሙሳኤል፣ ኣብቲ ንኡስ ዞባ ንመጀመርታ ግዜ ዝተዋሃበ ቋንቋ ምልክት ኣፍራይነቱ ብግቡእ ክልካዕ ብምዝኻር፣ ንኹላቶም ነቲ መደብ ንምዕዋት ዝጸዓሩ ዜጋታትን መምህራንን ኣመስጊኑ። ኣብቲ ስነ ስርዓት ምምራቕ ሓለፍቲ ትካላት መንግስትን ግንባርን ንኡስ ዞባ ሓጋዝ፣ ኣባላት ማሕበር ጽሙማን ዞባ ዓንሰባ፣ መምህራን፣ መራሕቲ ሃይማኖት፣ ወከልቲ ሃገራውያን ማሕበራትን ዕድመ ዝተገብረሎም ኣጋይሽን ተረኺቦም ነይሮም። ክቡራትን ክቡራንን ተኸታተልትና፣ ድሕሪ እዚ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ቻይና ንዲፕሎማስያዊ ዝርርብ ቅሩብነት ከም ዘይብላ ካብ ኣሜሪካ ንዝቐረበላ ወቐሳ ብትሪ ነጺጋቶ። ጸሓፊ ምክልኻል ኣሜሪካ ሎይድ ኦስቲን፣ ሃገሩ ንቻይና ከተቕርበላ ዝጸንሐት ናይ ዘተ ጻውዒት ክትነጽጎ ከም ዝጸንሐት እዩ ትማሊ 2 ሰነ ገሊጹ። ይኹን እምበር፣ ነቲ ወቐሳ ኣሉታዊ ምላሽ ዝሃበሉ ሚኒስትሪ ምክልኻል ቻይና፣ መግለጺ ጸሓፊ ምክልኻል ኦስቲን ነቲ ኣሜሪካ ኣብ ደሴት ታይዋንን ካልእ ከባቢታትን እትፍጽሞ ዘላ ቅሉዕ ምትእትታው ንምኽዋል ምዃኑ ኣረዲኡ። ቻይና ዲፕሎማስያዊ ዝርርብ ከም ቀንዲ ኣማራጺ መፍትሒ ግርጭታትን ዘይምቅዳውን ምዃኑ ከም እትኣምንን ከም እትሰርሓሉን እዩ ከኣ ኣነጺሩ። ኣብ መንጎ ኣሜሪካን ቻይናን ዝተፈጥረ ፍልልይ፣ ኣሜሪካ ልኡላዊት ግዝኣት ቻይና ኣብ ዝኾነት ደሴት ታይዋን ብእትገብሮ ዘላ ቀጻሊ ምትእትታው እናገፍሐ ይመጽእ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኪዳን ሰሜን ኣትላንቲክ ኔቶ ንዩክሬን ዝገብሮ ዘሎ ወተሃደራዊ ደገፍ ደው ክብል ዝጽውዕ ሰለማዊ ሰልፍታት ትማሊ 2 ሰነ ኣብ ከተማታት ኢጣልያ ተኻይዶም። እቲ ደገፍ ነቲ ወተሃደራዊ ኩነታት መሊሱ የጋድዶ ከም ዘሎ ዝገለጹ እቶም ሰልፈኛታት ሃገሮም ብህጹጽ ደው ከብልኦ ጸዊዖም። እቶም ሰልፈኛታት ብቐዳምነት ኣብ ሃገሮም ተፈጢሩ ዘሎ ቅልውላው ንምህዳእ ስጉምቲ ክውሰድ እዮም ተማሕጺኖም። ንሳቶም ወሰኽ ደሞዝ ብምጥላብ ስራሕ ናይ ምቁራጽ ኣድማ ከካይዱ ምዃኖም እውን ኣጠንቂቖም ኣለዉ። ኣብ ዝሓለፈ ቀረባ መዓልታት እውን ኣብ ኢጣልያን ስጳኛን ተመሳሳሊ ናይ ተቃውሞ ሰልፍታት ተኻይዱ ምንባሩ ዝዝከር እዩ። ኣብ ኢጣልያን ስጳኛን ጥራይ ዘይኮነ ኣብ ካልእ ከባቢታት ኣውሮጳን ኣሜሪካን እውን ንዩክሬን ዝግበር ዘሎ ወተሃደራዊ ደገፍ ደው ክብል ዝጽውዕ ሰልፍታት ይካየድ ከም ዘሎ ጸብጻባት የረድኡ። ድሕሪ ምውላዕ ኲናት ዩክሬን ኣብ ሃገራት ኣውሮጳ ብቐንዱ ኸኣ ኣብ ልዕሊ ኣባላት ኔቶ ከቢድ ቁጠባዊ ቅልውላው ተኸሲቱ ከም ዘሎ እዩ ዝሕበር። ትማሊ 2 ሰነ ብህንዲ ብዘጋጠመ ሓደጋ ምግጫው ክልተ ናይ መጓዓዝያ ባቡራት ኣስታት 300 ሰባት ከም ዝሞቱ መንግስታዊ ጸብጻባት ናይቲ ሃገር ሓቢሮም። በቲ ኣብ ምብራቓዊ ሸነኽ ህንዲ ኣብ እትርከብ ክፍለ ሃገር ኦዲሻ ዝተኸስተ ሓደጋ ህሱያት ዝርከብዎም ልዕሊ 800 ቆሲሎም ብምህላዎም ከኣ ቁጽሪ ምዉታት ክዛይድ ከም ዝኽእል ግምታት ኣሎ። እቲ ሓደጋ ኣብ ህንዲ ድሕሪ 1980ታት ካብ ዘጋጠመ ተመሳሳሊ ክስተት ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። ኣብ 1981 ኣብ ህንዳዊት ክፍለ ሃገር ቢሃር ብዘጋጠመ ሓደጋ ምግጫው ክልተ ባቡራት 800 ሰባት ከም ዝሞቱ ናይ ሽዑ ጸብጻባት የነጽሩ። ጽዑቕ ንጥፈታት መጓዓዝያ ባቡር ምድሪ ብዝካየደላ ህንዲ ተደጋጋሚ ሓደጋታት ከም ዘጋጥም እዩ ዝግለጽ። ባይቶ ጸጥታ ውድብ ሕቡራት ሃገራት መሰረታዊ ዳግመ ሕዳሴ ክግበረሉ ህንዲ ትማሊ 2 ሰነ ጸዊዓ። እቲ ባይቶ ዓለማዊ ጸጥታዊ ብድሆታት ንምግጣም እኳ እንተተመስረተ፣ ንዝቖመሉ ዕላማ ይሰርሕ ከም ዘየለያ ህንዲ ወቒሳ። እቲ ባይቶ ምዕሩይ ኣገልግሎት ንምውሓስ ኣብ ምምዕባል ዝርከባ ሃገራት ኣባልነት ከፍቅድ ከም ዝግባእ እውን ህንዲ ወሲኻ ኣዘኻኺራ ኣላ። ባይቶ ጸጥታ ውድብ ሕቡራት ሃገራት ውሱናት ሓያላን ሃገራት ጥራይ ዝግልገላሉ ኮይኑ ከም ዝጸንሐ፣ በዚ ኸኣ ዳግመ ህዳሴ ክግበረሉ ተደጋጋሚ ጻውዒት ይቐርበሉ ከም ዘሎ ይፍለጥ። ኣብ ጃፓን መጠን ወሊድ ኣብ 2022 ንሻውዓይ ተኸታታሊ ዓመት ከም ዘንቆልቆለ ስታቲስቲካዊ ጸብጻባት ሓቢሮም። ብመሰረት እቲ ጸብጻባት ኣብ ዝሓለፈ ዓመት መጠን ወሊድ ብ5 ሚእታዊት ክንክ እንከሎ፣ መጠን ሞት ድማ በንጻሩ ብ9 ሚእታዊት ከም ዝወሰኸ ተፈሊጡ። ብሰንኪ እቲ ክስተት ኣብ ዝመጽእ ቀረባ ዓመታት ቁጽሪ ዓያዪ ዓቕሚ ሰብ ጃፓን ከቢድ ቅልውላው ከጋጥሞ ከም ዝኽእል እዩ ዝእመት ዘሎ። እቲ ተርእዮ ዘሻቐሎ መንግስቲ ጃፓን ክብ ንምባሉ ገዚፍ ባጀት ክስልዕ ምዃኑ ድሮ ሓቢሩ ኣሎ። እቲ መንግስቲ ዓያዪ ዓቕሚ ሰብ ንምውሳኽ ስደተኛታት ናብ ሃገሩ ክኣትዉ ከፍቅድ ምዃኑ ኣብ ዝሓለፈ እዋናት ክእምት ጸኒሑ እዩ። ክቡራትን ክቡራንን፣ ዜናታት ንምዝዛሙ ኣርእስተ ዜና ክደግመልኩም እየ። ሃገራዊ ኮርፖሬሽን መድሕን ኤርትራ መበል 19 ስሩዕ ኣኼብኡ ኣቃኒዑ። ክፍለ ሰራዊት 5ን 25ን ምምሕዳራት ንኡስ ዞባታት ኣኽርያን ማእከል ከተማን ናይ ምዝንጋዕ መደባት ወዲቦም። ንመንእሰያት ሰራሕተኛታት መንግስቲ ንኡስ ዞባ ባረንቱ ኣብ ምክልኻል ገበናትን በደላትን ዘተኮረ ኣስተምህሮ ተዋሂቦም። ቻይና ንዲፕሎማስያዊ ዝርርብ ቅሩብነት ከም ዘይብላ ካብ ኣሜሪካን ዝቐረበላ ወቐሳ ብትሪ ነጺጋቶ። ኔቶ ንዩክሬን ዝገብሮ ዘሎ ወተሃደራዊ ደገፍ ደው ክብል ዝጽውዕ ሰለማዊ ሰልፍታት ኣብ ኢጣልያ ተኻይዱ። ኣብ ህንዲ ብዘጋጠመ ሓደጋ ምግጫው ክልተ ናይ መጓዓዝያ ባቡራት ኣስታት 300 ሰባት ተገሊጹ። እምበኣርከስ ክቡራትን ክቡራንን ተኸታተልትና፣ ሓፈሻዊ ዜናታትና ኣብዚ ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ ምሸት።